እዩ በቃ ዘይርሳዕ ፍጻሜ ኣብ ህይወተይ፣ ኣይርስዓን እታ ሲን። መጀመርታ ክልተ ግዜ ዝኸውን፣ ሓንቲ ብጀነራል ሓንቲ ብሜድዩም ገለ ተሳኢልና ኢና። ክልተ ግዜ እቲ ባእሲ ተገይሩ፣ ካሶተይ ተቐቢለ ድየ ዋላ ገለ ድዩ ገለስ ኮይኑ ኣሎ። ሕጂ ኣብኡ እንታይ ነይሩ፣ ከምዚ ዝጸልኦ ነበረ መምህር ንሰለስቲኦም ይሕይሎም እኳ ተዘይኮነስ ግን የውድቕሲ ነይረ። ሕጂ መምህር ከ እንታይ ይደልዩ፣ ክወድቕ ከተውድቕሲ ኣይደለኹኳን፣ በቃ ኣይትቃለሶም ገለ ብለኒ። ሕራይ ግን እሞ ንዓይ ከዓ መረኒ ኣሎ ኖ፣ በዚ ገለ ትቕበል እሞ ዋ ዋ ዋ ገለ ትሕዝ ኣብ ታሕቲ። ሕጂ ዝጸንሓካ ኢኻ ከዓ ትሕዝ ማለት ዴቭ ተዳ ጸኒሑ ዴቭ ግልብጦ እሱ ተልዩ ገለ ከምኡታት ነይሩ። ሽዑ ከምዚ ኣይተሓጎሰን ገለስ፣ ንዓሞ ሜሮን ኣነ ኣይተሓጎስኩም፣ በቃ ኣይተውድቆም፣ ሓደ ሰብ ኣይተውድቕ፣ በቃ ዋላ ሓደ ሰብ ከየውደቅካስ በቃ ፈንፂካዮም ጥራይ ውፃእ። ከመይ ገይረ ክፍንፅጎም ካሶትን ገለን ብዓይኒ እናተቐበልኩ? ኖ ኖ ፈንፅጎም። ሽዑ እንታይ ይብሎም፣ ዓንቶይ ጠቒሰ ነይረ፣ መምህር ከምዚ ኣብቲ ናይ ዳይሬክቲኑ ፍልይ ዝበለ ቅዲ ኣለዎ። ናይ ንዕኡ ንርድኦ ድዩ ኣይርድኦ ንዓይ ይገርመኒ እዩ። ነቲኦም ንበዓል ዴቭ ማለት እዩ፣ ንዴቭ ምስቶም ክልተ ወዳት እንደምንም ካባኹም ከየምልጥ ኢሉ ነግሮም። ናቶም ተልእኾስ ንሳ እያ። ብዝኾነ ይኹን ሰማይን መሬትን ዋላ ጠቒዑስ እዚ ሰብዚ ካብ ኢድኩም ከየምልጥ እዚኣ ንዖም ነጊርዎም። ኣብ እዝኖም እዩ ንዖም ከይዱ ፍልይ ኢሉ ኢሉ ንዓይ ካብ መፂኡ መምህረይ ገለ ብሎ፣ ንስኻ ነዚኦም እንተ ደኣ ከይፈንፀካዮም ወፂኻ ሳክት ኢኻ። ባ ኣጆኻ መምህረይ፣ በቃ ነዚኦም ስኒ ከምዚ ዝገበርካ ጌርካስ ኣርእየኒ፣ በቃ እስኪ ኣርእየኒ እቲ ጅግንነት ናይ ሓደ ኢሳቅ ዝበሃል ስኒ ኣርእየኒ፣ በቃ ምሽ ጸባ ጸገብ እዩ ገለ ሓሶባት ካራክተር ገለ ብለኒ። ጆኻ ጆኻ ትረስን ገለ ነብሲ ገለ ከርእየካ ፈንፂገዮም ክወፅእ። ንዖም ካ እንታይ ኢልዎም ኣሎ፣ ብእንደምንም ከይወፅእ ካባኹም፣ ንዓይ ከዓ ዝገበርካ ጌርካስ ካብኦም ውፃእ እዩ። ራእዩ ሕጂ እቲ ስልቲ፣ ኣነ ብርእሰይ ካብኦም ክወፅእ ጥራይ እዩ ዘሎ ሓሳበይ፣ ንሱ ካብ ኣነ ከይወፅእ እዩ ዘሎ ሓሳቦም። እዚኣ እታ ናይ ሳልሰይቲ ሲን እያ፣ እታ ሳልሰይቲ ግዜ ሬፒቴሽን ማለት እየ፣ ሶሪ፣ ሳልሳይ ግዜ እያ ሬፒት ኮይና። ንጅምር ተኣተኹ ገለ በቃ ቁሩብ ትኸረኒ መሬት ተራእኽዎም እጥንኩሩኒ፣ ሓደ ክፍንፅግ ተደለኹ ሓደ ተደለኹ ኩላ ከምዚ ማዕፆ ተቐይሮም ዓይነት። ብፍላይ እቲ ሓደ ወዲ ከምዚ ኣይርስዖን እያ ክሳብ ሕጂ ገለ፣ ንሱን ነብሱን ገለ ናይ ጂም እዩ ማለትሲ ከምዚ ዝሰርሕ ዓይነት ሰብ እዩ። ንሕና ወሪድና እንታይ ኢኻ ትዛረብ ዘለኻ፣ በቃ ከምዚ ግልብጥብጥ ገለ ብለኒ። ኣብ መሬት ኣውዲቖም ተረገፁኒ ተሃቡኒ ገለ። ኦይ መምህር፣ ብውሽጠይ ከምኡ እየ ዝብል ነይረ፣ ኦይ መምህር ደኣ ፈለንዶ ካብዚኣ ይውፃእ ጥራይ ገለ እየ ዝብል ነይረ። ሓፍ ኢለ ነቲ ሓደ ከምዚ ሸረር ምስ መረረኒ ክወፅእ ኣይከኣልኩን። ነቲ ሓደ ሸረር ገይረ ክድርብዮ ንሱ እውን ይሕንኩለኒ ኣነ እውን ይወድቕ፣ ንዑ ኣውዲቐዮስ ኣነ እውን ይወድቕ። ሽዑ ከምዚ ብሕቆይ ስለ ዘሎ እቲ ብርሃን እቲ ደገ ዒራ ደገ እየ ዘለኹ ኢለ ግልብጥ ኢለ ክወፅእ ብምሉእ እቲ ጎኒ ናይቲ ማዕፆ ምሻሎ ከምዚ ማዕፆስ እታ ጎና ንኸምዚ እሞ ንኽፈታ ከምዚ ንኸምዚ ማለት እዩ። ልክዕ ንሳስ እዚ ሙሉእ ጎና እያ ትሃርመኒ። ሕጂ ኣጋጣሚ እግረይ ደም ወፅየ፣ እግረይ ጥራይ ግን ኣይኮነን ሃሪምኒ፣ እዚ ብምሉእ ጎነይ እዩ። ማዕረ እቲ ኣነ ሒዘዮ ዝተበገስኩ ሓይልስ ማዕሪኡ ንድሕሪት እዩ ደፊእኒ እቲ ማዕፆ። ተረዲኽኒ? እወ ኣብኡ ከለና በቃ ከምዚ ካብኣ በቃ ወፅየ ደይ ገለ ኢለ ይወፅእ። ኣብቲኣ ምስ በፃሕኩ ካት ይብል መዳ፣ ካት ኮይና እታ ሲን። ክምለስ ከለኹ ኣፈይ ገለ ደም ኣሎ ይርዳእኒ ኣሎ፣ ከምዚ እው ደም ወፂኻ ኣለኻ ደም ወፂኻ ኣለኻ ገለ እግረይ ገለ ከምኡ እዚታ ደሓን ዲኻ ገለ ርኢ ተበሎ ደም ገለ። ኣነ እታ ናይ ጎነይ ኣላትኒ ተዓቢሰ እየ ዘለኹ በዚኣ። ቀስ እንዳበልኩ ደሓን ኣብቲኣ ክኸይድ ኮፍ ክብል ገለ እንዳበልኩ ኮፍ እብል፣ ከም ዋዛ ዋዛስ ፌንቲ ትመፀንን ራፅ ራፅ ኸውን፣ ዊንታን ክብረትን ስሕቁኒ ኣነ ደቂሰ። ዊንታ ካዕካዕ ኢላ እያ ትስሕቀኒ ነይራ። መዳ ስእል ነይሩ እዩ ዝክራ ኢኻ፣ መዳ ይስእል ነይሩ፣ ካዕካዕ ኢላ እያ ትስሕቅ ነይራ። ኣስሒቕዋ እቲ ናተይ ፌንቲ መፅኣ። ግን ናይ መወዳእታ ገለ ከምዚ ዘይርስዖ ሙድ እዩ ንሱ ኣብ ርእሰይ ማለት እዩ። ከምዚ ሽዑ እውን ከይዱ መዳ ከምዚ ኣለዋ ኣንቲ ፔይን ኣምፂለይ፣ እተን ኣንቲ ፔይን ከምዚ ከመስግኖ ደልየ፣ እተን ኣንቲ ፔይን ወሲደ እታ ሲን ቀፂለ እያ። ምክንያቱ ኣብ ደገ እያ ካት ኮይና፣ ክቕፅል ኣለኒ ጉያ። እዚ እግረይ ደም ወፂኡ ገለ ተሃሪሙ ኣሎ ረጊኡ፣ ሽዑ ከምዚ ይሕንክስ እየ ነይረ ዓይነት፣ ግን ክጎይ ኣለኒ ከዓ፣ ክጎዩን እዮም ኣነ ክሃድም ኣለኒ። ስለዚ ነዚኣ እውን ፀኒሕና ሓደ ፍርቂ ሰዓት ዝኸውን ንዓይ ዕረፍቲ ሂቦም ካልእ ስኢሎም ተመሊሶም እዮም ስኢሎማ ማለት እዩ። ኣብ ስራሕሲ ዕንቅፋት እውን ንኸውን ነርና ኢና። ሰይ ተገናኘ አይደል? ወይ ዝርጉም ኣምሓራይ ሳልሳይ ርእሱ።